سلام كبرانن تخطاتلتي إريتريان ميديا نت أسمرا نلومي كلها إرتراوي تاريخ كافلت بزبل زدالنا تحستو إن أقربلكم كوينو هاجرنا إرترا بجيوغرافياوي أكمامتا وترو عيني حيالات هاجرات زود كاموخانون أبكالا أي وقع عالم إنجليزن طاليانن نإرترا نمجزاء أمريت إرترا نايزكايد أخويناتن إرتراوان قداي مجزاءتي بزعبا زخونو لخونتاتن زنتصر قداماي كفاليو كخون ازي كاب سندات وشت هاجر تموركيسنا زدالنا يتحستو نخل إرتراوي أزي أقداس سلزخونه كتكتاتولنا بخبرنا عدمكم نزي تحستونا كالوت إرتراوان قدساتن من تخبوت حمدما بوغونكم شيرن لايكن كتقبرو نزا چانلنا كساب حجي سابسكرايب زي قبركم سابسكرايب بمقبار كتتحقاقوزنا بتحتنا نلابوكم حجي نابت زدالنا قداماي كفال تحستو نسقرالونا سناي مكتتال هاجر إيطاليا بعشرة سنة شحنت شعات 140 عام تمرت كوينات مس أوجت كاب صباحيتو مالت كاب 11 سنة جميرا نفرت بريطانيا قبل علس مراقي ترفه كبرا جمرا أبتقوانتي إرترا جزءات إيطاليا زنبرت نهزب إرترا ناصنة الرهوان زما باصع منشرات دما كاب نفرت بريطانيا كزنب جمرا حدا كاب تورقاقتي كم زبل صحف نبرام وتهدرات إرترا سمعوم ازي جاجاوي إيطالياوي صلاعينا ففريام مريتكم منزعو نتسترف محراس يخلكلكم الله كوبتكم كي ترابحو يعنقفكم ون نمن اسياتكم اموداتا زيبلو كويناتنا اتوه يودوم الله اب صوماليا ليبيا إثيوبيا صواكم موت يخون الله مريتكم هابتكم كبراتكم جن بإيطالياوان تمنزع الله كالو ورقات وي منشور دما كم زيبل أبكرن زلهم إرتراوان سمعنا نحنا منقست بريطانيا كم حربنياتات نحربنياتات نزاربكم علنا إيطالياوان نحمس عامتات جزيئم خميم كل جزيئن أبكن ما جنبار نايكوينات مسسلوف خميم نهاجركم بأدن نقطة سرقاتات مليون ما زلو نابهلكيتكم نختمرش لوميم وإرتراوان نايجزاء رؤسهم بانديرا يقبأكم يو مكوننات كتكونو مسؤولكم يو كابتي بإيطالياوان زوهابكم بزبلص أصوار كتواغو مسؤولكم يو نظام تسعيرهم زلو إيطالياوان انت دار حريحكمهم نزخلو نحنا كنفصمولكم نما باصع لنا هيوت إرتراوان كبرت زهلو كوم ستغبرو ترايو نحزبكم بسم هاجر نختصوعو دفرو جيلاتات طاليان مخوان أقوارصوم بطولونيتات كتأززو تانكتات كتزورو نفرتون كتمرحو تخوليهم ازي قال خابتي نإرتراوان والتهدرات نمشرشار ببريطانيا بنفرتي زنب زنبرة ورقاقتيهم اتوم شعوب إيطاليا استورارو بريطانيا تعاقبهم زنبرو نقصة نقصتي إثيوبيا هاتسي هاي لسلاسيون مزنا إنجليز لكيمهم منشرات نخدربيو تفقد اللهم تحستوت منشرات نتاريخاو حدنتي إرتران إثيوبيان نبهلاون عليتاون هيماناتاون تمساسالنت كلتي حزبتات كمون نمثل إثيوبيا وحرنتن حزب إرتران زسقطن زسبخن نبرم سلامنتا ياغن بريطانيا اب صباح اواج وغي إيطاليا نإرترا كندزي أقاليباتلا شحوكا جزئتي إيطاليان تنبرت إرترا كاب أوروبا آزيا رحقت خنسا كميلا إرترا كند تقلتفا بتخوينات كتصلو زقالت نزي من تنكردا اب سمين أفريقيا يخصت نزنبرة قناتات مقلاصن مگنزابن يدلي اب اوان كال ايكوينات عالم كاب هاجرات سمين أفريقيا موروكو الجيريان تونيزيان جزءات فرنسا ليبيا جزءات إيطاليا قبص دما ناص اكوان تنبرت جزوف وتهدروا حيل بريطانيا كمريتا زي وصب منبارو اب تحت صلوا بريطانيا زنبرت موسوليني أقدمون مالت أنصار بريطانيا كوينات قدم مقواج تحيزو حيلتاتون أصوار وقون أب ليبيا يخمرو نبرا تشرشل ناي إنجليز كم زبلو نتناي تنتي ناي نقسنة روما قزعاتات بمملاس
ንኢጣልያ ጎይታ ማእከላይ ባሕሪ ሜዲተራንያን ሲ ናይ ምግባር ሕልሚ ነይርዎ እዩ ስለ ዝኾነ ፈረንሳ ኣብቲ ኹናት ምስ ተሰዓረት እሞ ካብተን ግዝኣታታ ዝነበራ በዓል ቱኒዝያ ተቃውሞ ከምዘየጋጥም ምስ ተገንዘበ ነቲ ሕልሙ ጉሁድ ንምግባር ሙሶሊኒ ኣንፈቱ ናብ ግብፂ ጠውዩ ንኽወራ ቁሉዕ ምቅራብ ገበረ ንብሪጣንያ ምትሓዝ ግብፂ ብኢጣልያ ናይ ሞትን ሕየትን ጉዳይ ኮነ ምኽንያቱ ምስ ስዕረት ፈረንሳ ብሪጣንያ ንበይና ኣንጻር ሓይልን መዓትን ጀርመን ደው ኢላ ስለ ዝነበረት ብመገዲ ቀይሕ ባሕሪ ዝነበራ ርክብ ምስ ህንድን ርሑቕ ምብራቕን ከምኡን ምስ ናይ ኣፍሪቃ ግዝኣታት ምተቖርፀ ብደቡብ ኣፍሪቃ ኾሊልካ ብህንዳዊ ውቅያኖስ ምኾነ እሞ ክሳርኡን ምድንጓይን ኣይምተኻለን ስለዚ ብሪጣንያ ንግብፂ ምክልኻል ማዕረ ምክልኻል ገዛእ ነፍሳ ብምርኣይ ኣብኡ ኣንጻር ኢጣልያ ንምምካት መደብ ኣውፅአት ኣብ ዝርዝር ምእታዋ የድልየናን እዩ ይኹን እምበር ብዘይካትብ ኤርትራን ኢትዮጵያን ሶማልያን ዝነበረ ሓይሊ ኢጣልያ 215,000 ወተሃደራት ምስ ሙሉእ ናይ ፎኪስን ከቢድን ብረት ዕጥቆም ነበርዋ በንጻሩ ቸርችል ናይ እንግሊዝ ከም ዝገለጾ ኣብ ሰነ 1940 ብሪጣንያ 50,000 ሰራዊትን ሙጡን ፎኪስን ከቢድን ብረት ጥራይ ኣብ ዝቦታ ዝነበራ ኣብ ዝቐጸለ ኣዋርሕ ይኾነኒ እትብሎ ሰራዊትን ኣጽዋርን ወሰኸት እሞ ሰራዊት ኢጣልያ ኣብዚ ሓሰቦም ዘይተቐረበሉን ዕለት ማለት ብ8 ታሕሳስ 1940 ብሪጣንያ ኣብቲ ዶብ ግብፂ ጥሒሱ ዓሪድሉ ዝነበረ ሲዲ ባራኒ ዝበሃል ገማግም ባሕሪ ኣጥቃዓቶም ካብኡ ጀሚሩ ግስጋሰ ሰራዊት ብሪጣንያ ዓጋል ተሰኣነ ደድሕርቲ ዝተበታተነን ዝሃድም ዝነበረን ሰራዊት ጣልያን ብምስዓብን ካብ ማእከላይ ባሕሪ ብድሕሪኡ ብምቑራፅን ድማ ብሪጣንያ ውሽጢ ሊብያ ብምእታው ኣብ ውሽጢ 2 ዋርሕ ዘይመልእ ግዜ ክሳብ ንበዓል ጦብሩቕ ሓዘት ብሪጣንያ ኣብ ሊብያ ከም እትዕወት ግን ኣቐዲማ ማለት ብ12 ታሕሳስ ንሲዲ ባራኒ ምስ ተቖጻጸረት እያ ኣረጋጊጻ እዚ ምስ ኮነ ብሪጣንያዊ ኣዛዚ ውግእ መላእ ማእከላይ ምብራቕ ጀነራል ዌቨል ነቲ ኣብ ኩናት ሰሜን ኣፍሪቃ ድሕሪ ምቕናይ ኣዕሪፉ ዝነበረ ብህንዳውያን ዝቖመ 4ይ ክፍለ ሰራዊት ቀልጢፉ ንኤርትራ ንኽኸይድ ኣዘዞም እዚ ዝኾነሉ ምኽንያት እቲ ድሮ ከባቢ ኸሰላ ዝነበረ ብጀነራል ዊልያም ፕላስ ዝምራሕ ህንዳዊ 5ይ ክፍለ ሰራዊት ኣንጻር ኢጣልያዊ መግዛእቲ ኣብ ኤርትራ ውግእ ክኸፍት ይቀራረብ ስለ ዝነበረ እሞ ረዳት ስለ ዝተደልየ እዩ ዘመተታት ኣቢሲንያ ዝብል ወግዓዊ ጸብጻብ መንግስቲ ብሪጣንያ ነቲ ኣብ ምብራቕ ኣፍሪቃ ዘካየደቶ ውግእ ይገልጽ እዩ እዚ ኤርትራ ከመይ ኢላ ነቲ ብሰሜን ኣፍሪቃን መላእ ማእከላይን ርሑቕን ምብራቕን ዝነበረ ውግኣት እተገድስ ሃገር ክትከውን ከም ዝኸኣለት የረድእ ኢጣልያዊ ሙሶሊኒ ንኢትዮጵያ ኣብ 1936 ዓ.ም ወሪሩ ካብ ዝሕዛ ጀሚሩ ጥራይ ኣብ ኤርትራን ኢትዮጵያን ኢጣልያዊት ሶማልያን 300,000 ወተሃደራት 400 በብዓይነቱ ከበድቲ ጽዋርን 200 ነፈርቲ ኹናትን ኣኪቡ ነበረ እተን ነፈርቲ ካብ ኤርትራ እናተበገሳ ንዝኾነ ኣብ ሱዳን ግብፂ ይኹን ማእከላይ ምብራቕ ዝነበረ ዒላማታት ብሪጣንያ ወቕዐን ክምለሳ ዝእግመን ኣይነበረን ብምድሪ እውን እንተኾነ ኢጣልያ ካብ ቃሩራ ኦም ሓጀር መተማ ጁባን ኩምሩክን ተበጊሳ ነታ ኣብ ትሕቲ ግዝኣት እንግሊዝ ዝነበረ ሱዳን ካብ ምጥቃዕን ምቁፅጻርን ዝኽልክል ኣይነበረን ምኽንያቱ ይብል እቲ ጸብጻብ ኣብ መውዳእ 1940 ዓ.ም ኣብ ሱዳን ዝነበረ ብሪጣንያዊ ሓለዋ ካርቱም 4500 ወተሃደራት ጥራይ ዝሓዘ 3 ቦጠሎንን ክንድኡ ዝኸውን ብሱዳናውያን ዝቆመ ሓይልታት ምክልኻል ሱዳንን ማለት ሱዳን ዲፈንስ ፎርስስ SDF ኩለን ካብ 20 ዘይበዝሓ ነፈርቲ ኹናትን ጥራዩ ዝነበሮም ሱዳን ብኢጣልያ እንተትተሓዝ ብምሉእ እቲ ብቐይሕ ባሕሪ ቢሉ ናብ ማእከላይን ርሑቕን ምብራቕ ዝሓልፍ ዝነበረ መስመር ሓይልታት ኪዳን ምተዓጽወ ነይሮም ኣብ ልዕሊ እዚ እቲ ንኻርቱም ምስ ብሪጣንያዊ ግዝኣታት ምዕራብ ኣፍሪቃ ዘራኽብ ናይ ምድሪ መስመር እውን ምተቖርጸ እዚ ድማ ንግብፂ ብደቡብ ንመጥቃዕቲ መቃላዓ ጥራይ ዘይኮነ ማእከላይ ምብራቕ ባዕሉ መከላኸሊ ምሰኣነ እሞ ጉዕዞ ናይቲ ኹናት ንረብሓ ሓይልታት ኣክሲስ ምኾነ ነይሮም ብሪጣንያ እምበኣር ኢጣልያ ካብ ኤርትራ ፍሕት ንኸይትብል ክትከላኸላ ነይርዋ ነዚ ዝድርኽ ተወሳኺ ምኽንያት እውን ነይሩ እዩ ኢጣልያ ኣብ ሊብያ ምስ ተሰዕረት
ሓይልታት ብሪጣንያ ብ21 ጥሪ 1941 ንጦብሩቕ ሓዝዋም ኩነታት ሰሜን ኣፍሪቃ ሓደገኛ ምንባሩ ዝተረድኦ ሂትለር ነቲ ኣብ ትሪፖሊ ዓሪዱ ዝነበረ ተረፍ ሰራዊት ኢጣልያ ዝሕግዝ ጀርመናዊ ሓይሊ ኣኪቡ ንኽዋጋእ ነቲ ውሩይ ጀርመናዊ ጀነራል ኤርዊን ሮመል መዘዞም ሮመል እንግሊዝ ከይተረፉ ዘድንቕዎን ዝፈርሕዎን ኣዛዝዩ ዝነበረ መዝነቱ ካብ ዝቕበል ኣብ ውሽጢ 3 ዋርሕ ዘይመልእ ግዜ ማለት ብ31 መጋቢት 1941 ዓ.ም ነቲ ኣብ ልዕሊ ኢጣልያ ኣንጸባራቕ ዓወት ብምጉንጻፉ ፍናን ረኺቡ ዝነበረ ሰራዊት ብሪጣንያ ብምጽራግ ንባርድያ ዝተባህለት ኣብ ደቡብ ሊብያን ግብፅን እትርከብ ስትራቴጂያዊት ቦታ ተቖጻጸረ ሰራዊት እንግሊዝ ኣብ ጦብሩቕ ሊብያ ተቖሪጹ ተረፈ ጸኒሑ ሮመል ንጦብሩቕ ጥራይ ዘይኮነ ውሽጢ ግብፂ ኣትዩ ሰፊሕ መሬት እውን ተቖጻጸረ ብዓይነቱ ውግእ ክርአ እንከሎ እምበኣር ምብራቕ ኣፍሪቃ ሰሜን ኣፍሪቃን ኣውሮጳን ዘተኣሳሰረ ነበረ ናይ ሽዑ ተንተንቲ እውን ንምብራቕ ኣፍሪቃ ከም መበገስን እግርን ንሰሜን ኣፍሪቃን ማእከላይ ምብራቕን ከም ከብዲ ንኣውሮጳ ድማ ከም ርእስዮም ዝዛረብሉ ዝነበሩ በዚ መሰረት እዚ ኤርትራ መርገጺ ወይ መበገስ ነይራ ማለት እዩ ነፈርቲ ብሪጣንያ ጽባሕቲ ኢጣልያ ኩናት ዝኣወጀትሉ ዕለት መንሹራተን ማለት ወረቓቕተን ኣብ ልዕሊ ስመራ ከዝንባ እምበኣር ዘገርም ኣይከውንን ብሪጣንያ ደገፍ ህዝቢ ኤርትራ ትደሊ ስለ ዝነበረት ካብዚ ሓሊፉ ካብቲ ዝተባህለ ዕለት ጀሚሩ ከቢድ ደብዳብ ነፈርቲ ኣብ ኩሉ ኢጣልያ እትቆጻጸሮ መዕርፎ ነፈርቲ ተኻየደ ከምኡውን መካናይዝድ ኣሃዱታት ብሪጣንያ ካብ ከሰላና ተበገሳ ኣብ ልዕሊ ሰራዊት ኢጣልያ ጉድኣታት ኣውረዳ ይኹን እምበር ብሪጣንያ ኣብቲ ከባቢ ዓበይቲ ዓወት ዘጎናጽፍ ዓቕሚ ስለ ዘይነበራ ሓይልታት ኢጣልያ ብ4 ሐምለ 1940 ዓ.ም ካብ ኤርትራን ሰሜናዊ ምዕራብ ኢትዮጵያን ተበጊሰን ንኸሰላን ጋላባትን ኣብ ትሕቲ ቁጽጽረን ከእትዋን ከለዋ ክትከላኸል ኣይከኣለትን ጸኒሓውን ኢጣልያ ድሕሪ ወርሒ ብ4 ነሓሰ ናይቲ ዓመት እቲ ንብሪጣንያዊት ሶማልያ እውን ድሕሪ ናይ 2 ቀነ ውግእ ሓዘታ እዚ ዓወት እዚ ካብኡ ንደቡብ ናብ በዓል ኬንያን ኡጋንዳን ንምዝርጋሕ ዘኽእላ ስለ ዝነበረ ንሓይልታት ኪዳን ብፍላይ ድማ ንብሪጣንያ ኣዝዩ ኣስጋኢ ኩነታት ፈጠረ ብሪጣንያ ነዚ ኩነታት እዚ ኢዳ ኣጣሚራ ክትርኢ ዘዋጽ ኣይነበረን ስለዚ ኣብ ቀውዒ 1940 ዓ.ም ሓምሻይ ህንዳዊ ክፍለ ሰራዊት ዝመርሖን ብኻልኦት ናይ ደቡብ ኣፍሪቃ ብርጌዳት ድማ ዝቆመን ሓይሊ ኣብ ካርቱም ኣከበት ነቲ ኣቐዲምና ዝገለጽናዮ መጥቃዕቲ ኣብ ሰሜን ኣፍሪቃ እናካየደት እንከላ ድማ ካብ ሰሜን ንኤርትራን ኢትዮጵያን ካብ በዓል ኬንያ ድማ ንብሪጣንያዊ ሶማልያን ንደቡብ ኢትዮጵያን ንምጥቃዕ ትቀራረብ ነበረት ብሸነኽ ሰሜን ዕላማ ኣብ 3 ሸነኽ ማለት ብገዳረፍ ሓሊፍካ ጋላባት ብምጥቃዕ መገዲ ኢትዮጵያ ምኽፋት ንኸሰላ ካብ ኢጣልያ መንጢልካ ተሰነይን ሰብደራትን ሒዝካ ንኸረንን ኣስመራን ምምራሽ ብፖርት ሱዳን ቃሩራ ተቖጻጺርካኻ ንኹብኩብ ንኸረንን ገማግም ባሕርን ንባጽዕን በዚ ድማ ንመላእ ኤርትራ ካብ ኢድ ኢጣልያ ምልቃቕ ነበረ ኣብ ደቡብ ኤርትራ ዝነበረ ሓይሊ ኢጣልያ ቀሊል ኣይነበረን ኣብ ከሰላ ሰብደራትን ተሰነይን ጥራይ 5 ቦጦሎኒታት ነበሮም ካብዚ ንላዕሊ ኣብ ከሰላ 2 ኣብ ኦም ሓጀር ድማ 1 ብኤርትራውያን ካልኣይ ከዓ ብኢጣልያውያን ዝቆመ ብርጌዳት ቀረበ እቲ ናይ ኤርትራውያን ሎሮንሲኒ ብዝበሃል መንእሰይ መራሕ ዝእዘዝ ኣብ ሶማልያ ክብ ዝበለ ቅያዘ ጥሬ ካልኣይ ብርጌድ ዝበሃል ነበረ ኣብ መወዳእታ 1940 ኣብ ከባቢ ከሰላ መጠነኛ ውግእ ተራእየ ይኹን እምበር ክልቲኦም ተፋጠጥቲ ሓይልታት ወሳኒ ዓወት ኣይተጎናጸፉን ሓይልታት ብሪጣንያ ግን ሱዳን ንኸይትጥቃዕ ዝከላኸል መጻንሒ ቦታን ሓይልን ክድልቡ ከኣሉ ኣብ ከምዚ ዝኣመሰለ ኩነታት እያ ብሪጣንያ ነቲ ተገሊጹ ዘሎ ዓወታት ኣብ ሊብያ ዝጨበጠት ከምቲ ዝተገልጸውን ናይ ሊብያ ዓወቶም ከም ዝረጋገጽ ምስተኣማምኑ መራሕቲ ኹይናት ብሪጣንያ ንረብዓይ ህንዳዊ ክፍለ ሰራዊት ከም ተወሳኺ ሓይሊ ንኤርትራ ሰደድዎም ኣዛዝቲ ሰሜናዊ ግንባር ጀነራል ፕላት ናይ መጥቃዕቲ 0 ሰዓት ኣብ 18 ጥሪ 1941 ወሰና
መደቡ ድማ ንኸሰላ ድሕር መሓዝ ሓይልታቱ ብኽልተ ሸነኽ ማለት ብተሰነይ ሃይኮታ ባሮንቱ ነቑርደት ከምኡን ብሰብደራት ዋካይ ኬሩ ነቑርደት ከም ቀዳማይ መድረኽ መጥቃዕቲ ምስላጥ ነበረ እቲ ንሓገዝ ዝመፀ 4ይ ብርጌድ ቁሩብ 3 ደናጎየ ፕላት ንመጥቃዕቱ ናብ 19 ጥሪ ኣመሓላሊፉ ንኸሰላ መረሸ ውግእ ግን ኣይነበረን ምኽንያቱ ሓይልታት ጣልያን 2 መዓልቲ ኣቐዲመን ማለት ብ17 ጥሪ ዕርድታተን ገዲፈን ካብ ከሰላ ስሒበን ነበራ ቀልጢፈን ስሒበን ክኾና ነይሩወን ይብል ጀነራል ኢቫንስ ዝተባህለ ደራሲ ምኽንያቱ ኣብ ቤት ጽሕፈት ከሰላ ነዚ ዘረጋግጽ ልውውጥ መልእኽቲ ስለ ዝተረኽበ ሰራዊት ኢጣልያ ግን ካብ ከሰላ ጥራይ ዘይኮነ ካብ ተሰነይን ሰብድራት እውን ኣዝሊቑ ጸንሐ ኣብ ተሰነይ ንድልድል ወይ ቢንቶጋሽ ኣፍሪሱ ነቲ ዝቕጽል መገዲ እውን ፈንጂ ዘርኢሉ ስለ ዝነበረ ሰራዊት ብሪጣንያ ሃይኮታ ንምብጻሕ ሳልስቲ ማለት ክሳብ 21 ጥሪ 1941 ወሰደሉ እቲ ብሰብደራት ዝገስገሰ ሓይሉ እውን ከምኡ ሳልስቲ ፈንጂ ክለቅም ድሕሪ ምቕናይ ንመጀመርታ ኣብ ኬሩ ኤርትራ ተቃዋሚ ሓይሊ ኢጣልያ ኣጋጠሞም ኣብ ኬሩን ከባቢያን 5 ቦጦለን ጣልያን ዓሪደን ነይረን እየን ኣልቤርቶ ስባቺ ዝተባህለ ኢጣልያዊ ተመራማሪ ከም ዝገልጾ ኣብ ምብራቕ ኣፍሪቃ ዝነበሩ ጠላይን ኩናት ኣይደለዩን ጥራይ ዘይኮነስ ንኩናት እውን ቁርባት ኣይነበሩን ምኽንያቱ ብፍላይ ድሕሪ ናይ ሊብያ ስዕረቶም ብብዝሒ ሰራዊት እኳ ጸብለልታ እንተነበሮም ብዓይነት ኣጽዋር ብብሪጣንያ ይብለጹ ነበሩ ከምቲ ኣቐዲምና ዝረኣናዮ እውን ንሳቶም ዘይኮኑስ ብሪጣንያ ከም ድሌታ ተወሳኽን ናይ ረዳተን ሓይሊ ካብ ሰሜን ኣፍሪቃ ከተምጽእ ትኽእል ዝነበረት እዚ ድማ ካናል ስዊዝ ይኹን ፈለግኒል ኣብ ትሕቲ ቁፅጽራ ስለ ዝነበረ እዩ ስለዚ ይብል ኢጣልያዊ ተመራማሪ ሲባቺ ተስፋ ጣልያን ኣብ ገዛእ ሰራዊቶም ዘይኮነስ ኣብ ሰራዊት ጀርመን ዝተመርኮሰ ኾነ ብሪጣንያ ንኸረን ትግስግሰሉ ኣብ ዝነበረት እዋን ጀነራል ሮሜል ንሊብያ ክወርር ተቐራረበ ነቲ ዝወርር ዝነበረ ሓይሊ ብሪጣንያ ምጽናሕን ምድንጓይን ጥራይ ነበረ ኢጣልያውያን ጀርመን ንብሪጣንያ ስዒሩ ግብፂ ክሕዝዩ ንዝብል ትምኒቶም ኣይተጠራጠሩሉን ብዓብኡ ኸዓ ሓይልታት ኣክሲስ ኣብ ኣውሮጳ ከም ዝዕወቱ እውን ከም ውህቡን ዘይተርፍን ወሰድዎም ዋላ እኳ ኣብ ምብራቕ ኣፍሪቃ ዝነበረ ግዝኣቶምን ትሕዝቶኦምን ማለት ኤርትራ ሶማልያን ኢትዮጵያን ንግዚኡ እንተጥፍኡ ኣባላት ኣክሲስ ብምዃኖም ጥራይ ኣብ ዘተታት ዕርቂ ኣብ ጎኒ ተዓዋቲት ጀርመን ኮፍ ክብሉ እሞ ካብታ ንሰላም ምልማና ኣይተርፋን እዩ ዝበልዋ ብሪጣንያ ዝሰፍሐ መሬት ኣፍሪቃ ክሙንዝዕዮም ዝጽበዩ ዝነበሩ ኢጣልያውያን በዚ ምኽንያት እዚ ኸዓ ካብ ደዋት ኤርትራ ኣዝሊቖም ኣብ ኬሩ ሓለዋ ቁርደት ዓረዱም ጣልያን መቸም ፈኸራን ተዋስኦን ይፈትዮም እናተባህሉ ይሕመዮም ሰራዊት ብሪጣንያ ኬሩ በጺሑ ንህጁም እናተቐራርበን ከሎ ሓደ ተዋስኦ ዝመስል ፍጻመ ኣጓነፎም ብዘይሓሰቡ ኣንፈት ስሳ ዝኾኑ ብኣመደዮ ጊየስ ተባህለ ኣብ ጻዕዳ ፈረስ ዝተወጥሐ ኢጣልያዊ መኮንን ዝምርሑ ኤርትራውያንን ካልኦትን ፈረሰኛታት ነቲ ናይ ረሻሽን ከቢድ ብረትን ኣሃዱ ብድሕሪት ሃጀምዎም ነቲ ገሪምዎ ዝነበረ ኣሃዱ እንግሊዝ ክሳብ 25 ሜትሮ ቐሪቦም ድማ ካብ ልዕሊ ፍራሶም ተኰስሉን ቡምባታት ኢድ ደርበይሉን ከበድቲ ብረትና 180 ዲግሪ ጠዊና ፊት ንፊት ተኲስናሎም ይብል እንግሊዛዊ ጀነራል ኤቫንስ ፍርቁቲ ዘጥቃዐ ሓይሊ መሰፍራሱ ምስ ወደቐ ጥራይ ከዓ ንድሕሪት ሰሓቡም መቸም ይብል ጀነራል ኤቫንስ ፈረስ ተወጢሕካ ካብ ዝተፈተነ ህጁማት እዚ ሓደ ካብቲ ናይ መወዳእታ ክኸውን ኣሎ ይውስኽ ሽዑ እኳ እዚ ናይ ኣሜድዮ ጊየ ደፋር ስርሒት ንግስጋሰ ብሪጣንያ ቁሩብ ኣደንጊዎ እንተተባህለ ቅብፀት ሰራዊት ኢጣልያ ዘርኢ ናይ ተህዲድ ፈተነ እዩ ዝነበረ ሓይሊ ጣልያን ኣብ ኬሩ ኣበርታ ዓቢሉ ክዋጋእ እኳ እንተፈተነ ክፋል ናይቲ ንባሮንቱ ዘጥቅዕ ዝነበረ ሓይሊ ብሪጣንያ ካብ ሃይኮታ ከይተራእየ ንሰሜናዊ ምብራቕ በቲኹ ኣብ ከባቢ ቢሻ መገዲ ኬሩ ኣቁርደት ዝርከብ ዒላታት ሽግለት ብምቁፅጻር 5 ኪሎ ሜትር ካብ ቁርደት ኣዕረፈ እቲ
ኪኖኬሩ መገዲ ዝቆረጸ ሓይሊ መሊሱ ንድሕሪት ብምጥዋይ ድማ ኣብዚ ዝተባህለ ዕለት ጽርግያ ባሮንቶ ቁርደት በተኸ። በዚ ድማ ኣብ ክልቲአን ከተማታት ዝነበረ ሰራዊት ኢጣልያ ካብ ሕድሕዱ ተነጻጸለ። ኣብ ቁርደት ጣልያን ከትኩሉ መደቦም ነቲ ኣብ ሶማልያ ዝተዓወተ ኣንበሳ ሰሃራ ተጠሚቑ ዝነበረ ኢጣልያዊ ሎረንሲኒ ምስ ካልኣይ ብርጌዱ ክሳብ መወዳእታ ንኽምክት ትእዛዝን ሓላፍነትን ኣሰኪሞሞ ድማ ንምሉእ እዚ ናይቲ ግንባር ሃብዎም። ሙሉእ ደገፍ ሓይሊ ኣየር ከም ዝግበረሉ እውን ተመባፀዕሉ። ናይ እንግሊዝ ዓቢ ብልጫ ቅልጣፈ እዩ ዝነበረ። መደብ ጣልያን ስለ ዝገመቱ ግዜን ዕድልን ከይሃቡ ንምዕርፎ ነፈርቲ ስመራን ጉራዕን ብምድብዳብ ኣብቲ መዓልቦታት ወይ ራንወይ ኣስታት 200 ጎዳጉዲ ፈሓሩ እሞ ነፈርቲ ኩናት ኢጣልያ ካብ ዘዝነበሮ ምዒ ምባል ሰኣና። እቲ ንሎረንሲኒ ዝተገብረሉ መብፅዓ ደገፍ ሓይሊ ኣየር ስለ ዝመኸነ ኸዓ ኣቁርደት ንሓደጋ ተቓልዐት። ይኹን እምበር ኣዘዝቲ ጣልያን ኣብ ኣቁርደት ክዋግኡ ነይርዎም። ኣብ ቅድሚ ሰራዊቶም ብሕልፊ ኸዓ ኣብ ቅድሚቲ ኤርትራዊ ክፋሉ ሃሃዲምካ ምኻድ ዘዋፅኦም ኣይነበረን። ውድቀት ሞራልን ምብድታን እቲ ሰራዊትን ቀንዲ ፍርሖም ኮነ። ስለዚ ሎረንሲኒ ምስ 12,000 ኣጋር ሰራዊቱ 72 ከቢድ ብረቱን ሓያሎ ታንክታቱን ኣብ ለቓታት ምዕራብ ጽርግያ ኣቁርደት ባሮንቱ ኣብ ኮከንካ ብምብራቑ ዓሪዱ ተጸበየ። ክቡራትን ክቡራንን ተኸታተልትና ድሕሪ ዝኸ እንታይ ሰዓበ? ህዝቢ ኤርትራኸ ዝብህጋ ናጽነቱ ተዋህባዶ ዋላስ እንግሊዛውያን ጠለምዎ? ዛንታና ዛንታ ኤርትራውያን ስለ ዝኾነ ድሕሪ ቁሩብ መዓልታት ኣብ ነቕርቦ ካልኣይ ክፋል ትሕዝቶ ተኸታተሉና። ሸር፣ ላይክን ሳብስክራይብን ኣይትዘንግዑ። ንስራሕና ኣዝዩ ስለ ዝሕግዘና። ሰላም ወሰናይ ዓወትና ሓፋሽ።